Marcos Media. سلام تعنا هبلي كبراتن تملكتنا قدم كبل بزعبا اندا غبريل بيت كريستيان ከተማ ዓድግራት ኣብ 06 ቀበሌ ዝርከብ ኣብኡ ዘለዉ ካህናትን ዲያቆናትን ዘቕረብዎ ሕቶ ነይሩ ንነዊሕ ግዜ ነስታስ 2-3 ግዜ ዝኣክል ሰለስተ ክፋል ጌርና ኣብ ደደቢት ሚድያን ኣብ ካልኦት ማሕበራዊ ሚድያን ኣቕሪብና ነርና ሕዚ እውን ተዓፊና ኢና ዘለና ድምፅና ብምሉእ ክስማዕ ኣይከኣለን ፍትሒ ክረክብ ኣይከኣልና ደጊምኩም ረኣይና ብዝበልና መሰረት ሕዚ እውን ነቲ መደብ ደጊምና ነቲ ሽግር ደጊምና ክሪኦ መሪፅና ኣለና ኣበይ በፅሐ እንታይ ተገብረ እንታይ ከለውጡሎ ዝብል መፍትሒ ክንገብር ወይ ድማ ተሓሳብ ክነቕርቦ ስለዝተደልየ ደጊምና ናባኹም ክነብሎ ኢና ምሳና ጥንሑ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። እሺ ናውዚ ናብ ሚድያ ናብ ደደቢት ሚድያ نخالع جزينا قريبنا زلنا ناي بيت خرسيان ناي دبر سلام قدوس جبريل قلام عدقرات خايناتنا سنة من محدار سألنا خاينات قد ما هزو وريدنا ميديا قريبنا نيرنا هنا كله توت أجمعنا نجرنا نيرنا محورة ميديا وينتو محلال في نيرو يكون ده أمبر منهم كسافة زون في التحصيل زي رخونا نخالع جزينا وصينا زلنا مالتيو أجمع سلا زي رخونا نخالع جزينا وصينا زلنا مو يا وتزوج أن أنت أيو ناي دبر سلام قدوس جبريل قلامو عدقرات حلقة دبري ملائكة سلام جدي جبر مدهين زبالو حلقة اللونا نستات شمونت عمت زأكل حلقة خوين مريحهم يوم شمونت عمت زأكل جن أجم أولي كاونت نوتصحو أولي كاونتي بدل نوتصحو أجيمنا أنت ولناون سمع سئنا شمونت عمت زأكل تسقيمنا ناس أنحنا مالتيو شمونت عمت زأكل تسقيمنا ناس أنحنا خاو نفتعدنا هالليا نيتعدي الدر عبي الدر الله ملائكة سلام جدي تسقيم يوصحنا له شمونت عمت زأكلون تخونتاتون صبوق سلا زين ورا نزيز متنون سلا زي كونينا تسقيمنا أنا معنا حليفنا ينبي بتعمل أجمع مننا مو سمعنا لنا نفتعد ملكتنا تعدون شماغل مريصو كيدكم الرداد وميلو شماغل مريصو نملأك سلام جدي جبر مدين كيدم كنا الرداد أكون كل واحد لو إن باجنني منك سمعي خالن لو ما يسمع سيلو خم في ستار يزرقنا توزل لخان سيلو خم في ستار تايسل زغنيو تم لعلوتا مرارحة محدرة سلز حزيو اللوني بسر يمس يا سلطان اللوني يوم السقر شيء أكيو يوصل لهم نساتهم كعن كيد كاي يسمعوا خان مالتيو اللون سلازبل كسمعنا يكالن من شعرهم مدرخ يكفت قال يكفت يلوم ان باغننيو ساتهم من ملس يومنا ياو بزور زرو حلف قريونا ينيرنا نحس ربي لنا نحلف كيدو ناوز ملكتكم اكل كيدو نحنا تاعنا لنا قدمنا مسرابيت مخادنا قدمنا بدق موصانا قدمنا ميديا موصانا صقمننا صقم زغين سمعونا عدي على عدنا نختتو صقمنا لنا نيرنا مالتيو نا ساتمون شماغله سمعهم سلا زي خاله خيدي لمنا نحنا ون نابو صبنا خيدنا بعلت 16 قنوت عمتنا غيرنا لنا بطعم يزغرم مالتيو عمتنا غيرنا لنا بعلت 16 قدوت ناو ابونا ابو مرها كريستوس كيدنا صقيمنا لنا يوم مدرخ يكفتلنا صقمنا خنررادا تصقم من نفتش مدرخ يكفت مدرخ مخفات سلا زعينا لنا شي مدرخ خفيتكم بزعبا حلقه دوري يورد زبل نايت حزب يدبلچ امصو ليلم زمو بنا دما دبدابي صحفهم لنا ياونا وردا خيدنا ورداون ناتو لوخاتيوم ممر مزغب ገብረ ማርያም ዝባሃሎ بنص اي زبل عفت بيت ክርስቲያን ተትሪኡ ተመወረዳ ሰርሑን ኣብ ቤተ ክርስቲያን ዘገልግሉ ካይናትን ተትሪኡን ብጣዕሚ ሰማይን ምድርን እዮም እቲያቶም ሲሎም ውዑር ሓሪዶም ዘልዕዮም ዝመስሉ ክሳዶም ይጥወ ካውዶም ዘፍጢጦም ዓንኮሮም ዘፍጢጦም ክልተ ደሞዝ ሰለስተ ደሞዝ ስለ ዝወልዕዮም ንሱና ወልዑን እቲ ካህን ምስ ህዛብ ብጸልማት ምስ ኣጋንንቲ درجفنا لنا تعنكفنا قلقلة 10% بزهوم ناولعو بطعم يزقرم منقستي قبري خال هزوي يوسد قبري وسد جن صرقا يسرح ما يأتي موراتي يسرح بيت تمرتي يسرح حكمنا يسرح منقست مالتيو بيت أخذت قنت أيوم الصرح هو
ቅድመ ህዚ ናብ ሲኖዶስ ኢትዮጵያ ልዕሊ 50 ሚልዮን ልዕሊኡን እዮም ዝሰዱ ነይሮም ካብዚ ዝኸይ ዝነበረ ባጀት ማለት እዩ እዚ ህዚ ግን ናብ አዲስ አበባ ስለ ዘይኸድ ዘሎ ምሕደራ ብስሩ መን ኦዲት ዝገብረሎም ኣነ ይጨንቀኒ ማለት እዩ መን ኦዲት ይገብረሎም እየ ዝብል ካብ ክንደይ ኣቅጫጫ እዮም ዘእትዩ ተቐርሺ ሓደ ኸይዱ እከለወሉን ዝምልከቶ ዘይምልከቶ ናይ መላእክት ሽም ናተሻያይሙ መልአከ ሰላም ይበሃል ሓደ ናይ ገብርኤል ሽም ሊቀ መልአከ ምህረት ናይ ሚካኤል ሽም እዙና ተዋሃሉ 3000 ቅርሺ እዮም ዝቕበሉ ናይ ካህናት ዲያቆናት መባረኺ 300 ናይ ታወት 20000 ካውን ኣውፅኦ ድባራት ናወሉ ናይ ቤተ ክርስቲያን ናኸዱ ክዞሩ ናይ መመረቂ እዙና ገበሩ ይእክዎ ኣለዉ ተቕርሺ እዙና ወልዑ ክሳዶሞ ይጥወይን ፍትሕውን ንስእን ኣለና በቃ ሰንሰረት ተታሒዞም ሱር ሰዲዶም ክሰምሑና ኣይከኣሉን ቤተ ክህነት ተኣዮም ዝሰርሑ ተኣዮም ዘልዑ ንቤተ ክርስቲያን ዝተዓፅዋ ቤተ ክርስቲያን ክኸፍቱ ዘይኽእሉ እንተኣዮም 20% መንግስቲ ፅርግያ ክስራሕ ማይ ከእቲ መብራህቲ ከእቲ ከሎስ 20% ካብ ቤተ ክርስቲያን ደርገፍ ናበልና ለይቲ ንዎም ኣለና ፐርሰንት ብዙሕ ከመሓድሮ ይኽእልን ቤተ ክርስቲያን ዝተዓፅዋ ክኸፍቶ ይኽእልን ጥዋፍ ዘይብለን ቤተ ክርስቲያን መብራህቲ ክገብሩለን ይኽእልን ሊቃውንቲ ዘይብለን ቤተ ክርስቲያን ሊቃውንቲ ክገብሩለን ይኽእልን ኣብ ሃይማኖት ግን ብጣዕሚ ሓንቲ ንያታ እያ መሸፈጢት መንግስታዊ ሃይማኖት እያኣትን ሃይማኖት ድማ ኣብ መንግስቲ እያኣትን ትብል መሸፈጢት እንያ ማለት እዩ እዚያታይ ስለ ዝኾኒ በቃ ጋዕዙዩ ዘሎ ቤተ ክህነት መንግስቲ ኣትዩ ህዝቡን ተዘይርእዎ ቤተ ክህነት ጋዕዙዩን እዩ ዘሎ ህዝቡን መንግስቲ ኣትዩ ክርእዮ ዝብል ኣነ ሓሳብ ኣለኒ ማለት እዩ ተዘይርእዎ ግን ምስሩ ናብ ዝኸፍአ እታ ንኣምነላን ንምክሕላን ኦርቶዶክስ ሃይማኖትና ያው ኣብ ቀልቃልያ ዘላ ከምዚ እንተቐፂሉ ብጣዕሚ ተኣማኒና ተፈናቂሉ ኣብ ክልተ ተኸፋፊሉ እዩ ዘሎ ትንሪኦ ኣለና ማሕበራዊ ሚድያ ማለት እዩ እዚ ክኾን ግን እዚ ክኸውን የውልን እዚ ናገበሩ ግን ፍትሒ ሲእና ኢና ንብለና ክልተ ደመወዝ ናወልዑ ሳልሳይ ጉቦ ይእልሹ ብጣዕሚ ዝገርም ትኽልተ ደመወዝ እኳ ከይኣኽሎምስ ካብ ቤተ ክርስቲያን ጉቦ ናወልዑ ፍትሒ የጉድሉ ንቱ ዘይብሉ ይጭቁኑ ሓደ ሓለቓ ደብሪ ቅርሺ ሓቂፉ ስለ ዝወሰደሎም ንዓኻ ይፀቕጡኻ ኣብቲ ልዕሊ ክልተ ደመወዝ ሳልሳይ ደመወዝ ማለት እዩ ብጣዕሚ ሊቃውንቲ ኣብ ኒስትሮ ኣብቲ ተሸንዲዮም ዘሎ ብጣዕሚ ዝገርም ማለት እዩ እና እዚ ፍትሑልና ክንብል ከለና ወረዳ ኮለል ለቢሎምና ማለት እዩ መጠረሽኡ ንኻልኣይ ግዜና ኣቦና ብ24 ድማ ግንቦት ድማ ጽሒፎምልና ማለት እዩ ንኻልኣይ ግዜ ካልኣይ ግዜ ናብቲ መድረኽ ተወሪዱ ብጣዕሚ ናይቲ ቤተ ክህነት ከይኣክል ኣብ መንግስቲ ኣካል ዘለውን ፀጥታ ፖሊስ ጣብያ ምሕደራ ናይ ክልቲኡ ጣብያ ናይ ጣብያ ብኮት ናይ 06 ቀበልያ እዚኣቶም እውን ተዓሲቦም ማለት እዩ ብጣዕሚ ዝገርም እዚኣቶም እውን ተዓሲቦም ኣብቲ መድረኽ ናይ ካህናት ኣኼባ ድንዮ ናይ ቤተ ክርስቲያን ኣኼባ ድንዮ ናይ መንግስቲ ኣካል ኣኼባ ኣይፍለጥን ማለት እዩ ፖሊስ ፀጥታ ኩላ ጥርፍፍ ኢላ ኣብዛ ቤተ ክርስቲያን ያው ፕሮፓጋንዳ ታይ ዝብል ተዘርጊሑ ኣብዛ መድረኽ እዛ ዝተዛረበ ካህን ክእሰር እዩ ክጭወዩ ክባረር እዩ ተባሂሉ ፕሮፓጋንዳ ተዘርጊሑ ተው ዝነበረ ካህን እውን ኣብ ርእሲ ምፅቃጡ ኣብ ርእሲ በደሉ ያው ናፈርሕ ናፍቲ ሚድያ እውን ቀሪቡ ማለት እዩ ያው ከምታ ዝበልዋ እውን ታእዮም ኢሎም ናይ ብፁዕ ኣቦና ደብዳቤ ቀሪቡ መንፂና ዝዩ ዝበሃል ኣብ ማንም መንግስታዊ ኣካል ይኹን ቤተ ክህነት ደብዳቤ ተተዋሂብካ እታ ደብዳቤ መንፂተይ ዘያልካ ተንብባ ምስ ተነበበት ናፍቲ ሓሳብ ተኣቲ ማለት እዩ እታ ደብዳቤ ወፀት ብድፉና ሰላም ትደልዩ ዲኹም ከምዛ ብኣም ሃገረ ስብከት እውን ከምኣ ገይሮምዋ መንበረ ሰላማ ትድግፉ ኢሎምና መንበረ ሰላማ ዝወሰነ ውሳኔ ትድግፉ ኢድኩም ንላዕሊ ሓሳበይ ተብላዕሊ ኣይተማየጠ ታይልና ክንድግፍ ኢሉ ተኻህን እውን ፀጥ ኢሉ ማለት እዩ ኣብታ ቤተ ክርስቲያን እንዳ ገብርኤል እውን ከምኣ ተገይራ በይዛኻትኩም ባቱ መምፂኹም መጀመርታ ንገሩና ተባልና ፖሊስ ኮፈል ተፍራሕሪሕና ድምፅና ተዓፊሉ እሞታይ ዳ ይገበር ሰላም ትደልዩ ተዋሂሉ ሰላም ዳ ሸይጣን እኳ ሰላም ይደሊ ወላ ቱ ሕማቅ ክሰርሕስ ብሰላም ኣቢሉ ኣትዩ ሕማቅ ዝሰርሕ ሰላም እውን እሱ እውን ይመርፅ እዩ ንቱ ሰላማዊ ሰላም ሰብ ንኡ መሲሉ ኣትዩ ንኸሳሕት ሰላም መሲሉ እውን ይኣትዩ መልኣኽ መሲሉ እውን ይመፅእ ሓደ ታራሰብ ኮይኑ እውን ፀላኢ ሰናት እውን ይመፅእ እዩ ሰላም ንደሊና ግን መምፂኹም እሱ ይኾነን ኣካይዳ እሱ ይኾነን ተበልና ክሰምዐና ይኽኣሉን ያው እቲ ህዝቢ እውን ሰላም እንደሊሉ ሽማግለ ተመሪፆም ብጣዕሚ ዝገርም ቶም ሽማግለ ከዓን ኩሎም ናቱ ቤተሰብን ዕሩኽቱን ማለት እዩ ኣብ ሚድያ ወፂኦም ርኢና እዮም ኢና ሽማግለ ሚድያ ይወፅእ ይወፅን ያው ብስሩ ክገድፎ ማለት እዩ እቶም ሽማግለ እውን እንታይ ፀገምኩም 36 ሕቶ እዚ ፀገምና ኢልና እዮም በቃ እዚ ተኾይኑ ፀገምኩም ያው እቲ ፀገማት እውን ንእሽተይ ተንክፈይ ብለ ክሓልፍ እየ ናይ መልኣከ ሰላም ግደ ይፀገም እንታይ እዩ ብጉቦ ናብ ቤተ ክርስቲያን ዝኣቱ ሰባት ብጉቦ እዩ ዘእቲ ሓደ ዓብዪ ኣቋሙ ዝኔና ንኣብነት ቅድሚ ህዝቡና ሕሊፍና ነርና ካብ ሓደ ሰብ 15,000 ተቐቢሉ ጭቡጥ መሰኻኽር ዘለዎ
ካብ ሓደ እውን 500 ኣብ ዕፅዋን ክባን እዩ ዳርጋ 5000 እዩ ካብ ሓደ እውን 10000 ተቀቢሉ ጭቡጥ መረዳእታ ኣብ መሰኻኽር ዘለዎ ኮይኖም ሂወምዎ እዝነና ጭቡጥ ኢልና ናቅሪብና ካብ ቤተ ክርስቲያን ትጓሳቀለላ ውሕጅና ኣተዋ ክትዕረይ ከኣለትን ሊቃውንት ከገልግሎ ይከኣሉን ብሰላም ከገልግሎ ኣይከኣሉን ዝኣቱ ብምብላዕና ተቆፀሩ ሕጊ ቤተ ክርስቲያን ይፈርሰሎ ንኣብነት ህዝቢ ኣሞታ ይገይሩ ሰሪተልና ህዝበ ክርስቲያን ኣብ ቤተ ክርስቲያን ግቡኦም ክኸፍሉ ከለው ግቡእ ኣገልግሎት ክረኽቡ ከዓ ግዴታ እዩ ህዝበ ክርስቲያን ማለት እዩ ንኣብነት ክርስትና ኩሉ ማሕበር የገልግል ዝብል ስሪት ናይ ደብርና ናይ ዋዕሉ ካብ ቃል ኣዋድ ወፃኢ ውሽጣዊ ስሪት ኣለና ስሪት ድማ ታይ ገይሩ ናቱ ደገፍቲ ዝኾኑ መዘምራን ደፋትር ነፃ ክሰዶም ስለዝደለየ መመልከቻ ኣትው ኢልዎም መመልከቻ ኣትዮም ካብቲ ስሪት ተፍርስ ኣቢሉ ነፃ ሰዲድዎም እንተ ኮይኑ እውን ስሪት ዘይመርሐካ ዘየገልግለካ እንተ ኮይኑ ከም ደገና ተቀይሮ ማሕበረ ካህናት ተኣኪብካ ካህናት እዮም ዘውፅወቱ ስሪት ተኣኪብካ ኣየድልየናን ኣሪጉ ይልካ ሓድሽ ክተውፅእ እዚ ግዴታ እዩ ንበይና ንሓንቲ ነጥብ ብጥቆሎ ቢሉ ግን ነፃ ፈቂደልኩም ኣለኹ ኢልዎም ሰማዕ የብልናን ወላ ተኸድና ሰማዕ የብልናን መን ከይሰምዖም እዩ ኣብዚ ወፅሒ ዘሎ ስነ ስርዓት ተወልናዮ ያው ካህናት ታይዙት ቤተ ክርስቲያን ህዝበ ክርስቲያን ግቡእ ቅርሽና ከፈለ ሽሕን ገለና ከፈለ ምስ ናይ መዋጮ ናይ ቤተ ክርስቲያን ግቡእ ኣገልግሎት ክረክብና ተገቦ ናይ ሊቃውንት ዘውፅሕዎ ዝነበረ ቃል እግዚአብሔር ይጎድል ኣሎ ንኣብነት ማለት እዩ ህዝበ ክርስቲያን ሓደ ቆልዓ ህፃን ክጥበቅ ከሎ ሊቃውንት ዘውፅሕዎ ቃል እግዚአብሔር ኣለዉ ካህናት ዘውፅሕዎ ቃል እግዚአብሔር ኣሎ ንናባዕሉ ቦታ ኣለዎ እቶም ሊቃውንቲ ዘውፅሕዎ ዝነበረ ቃል እግዚአብሔር ቦኺሩ ትቆልዓ ትክክለኛ ጥምቀት ይጥመቕ ኣሎ ደይጥመቕ ኣሎ ያው ግልጽ እዩ እዚ ክሳብ ምእመን ግቡእ ናኸፈለ ናሃለ ግቡእ ክፍጸመሉ ናተገበአ ነቲ ህዝበ ክርስቲያን እውን ይዝጎድእ ኣሎ ሰብኣይ እዚ ንሕና ችግር ይውና ኣይነበረና በቃ ተጨቂና ክሳብ ሰማዕ ንረክብ እግዚአብሔር ኣምላኽ ክሳብ ሰምዐና በቃ እግዚአብሔር ኣምላኽ ይሰምዐና ኢልና ንኣምን ምክንያቱ ክሳብ መጠረሽታ በፂሕናና ሰማዕ ስለ ዘይብልና ማለት እዩ ተኾይኑ እውን መንግስቲ ኢዱ ኣትዩ ተኣዩ ፀገምኩም ንዑስክና ወንበር ቅረቡ ኢሉ ተዘይደራዲሩና ኣብ ፀገም ኢና ወዲቕና ዘለና እዚ ስለ ዝገብር ያው ኣብቲ ኣኼባ እዚ ተገይሩ እንቶም ሽማግለ እውን እዚ ኢልና ነጊርና እዮም እቶም ሽማግለ ድማ ንሱ ክወርድ ንስኹም ነገር ጠጠው ቢሉ ኢሎም ዓሪቖምና ብዚያ ክትቀፅል ናተገባእ ድማ እንደገና ተጠራኺሮም ፖሊስ በሊዑ ፀፅታ ሰትዩ በቃ ኩሎም ፀጊቦም ከዓድ መፅዮም ካው ካህናት ተስኡ ቱ መድረኽ ይከፈተልና ዝበልና ካህናት ፀገም እኔና ዝበልና ካህናት ተስኡ ተባሂልና ምእመናን እኔወዳቱ ካድረታት ተስኡ ተባሂልና ተባሪርና ኣብቲ ኣኼባ ዘየለና ብድሕሪና ወሲዶም ማለት እዩ ታይቱ ውሳኔ ቶም ግቦ ተበሊዕና ዝበሉ ተጨሪርና ዝበሉ ሰባት ይባረሩ ይተሓኸኹ ተኣጀንዳ ግን ብዛዕባ ሓለቃ ደብሪ ነይሩ ተኣጀንዳ ስሒቶም እዚኦም ተዘይተዋሪሮም ዕረፍተይ ንረክቢ ሰላመይ ንረክብ ተባሂሉ እሳቶም ይባረሩ ኢሎም ወሲኖም ሰለስተ ሰባት ይባረሩ ተባሂሉ ተዓዲ ወሲኑ ብድሕሪኡ እውን ንኣብነት ቀሺ ዘምክኤል ማርጌታ ያናስ ዝበሃሉ እቲ ህዝቢ ርእይቶ ይሃወሎም ይባረሩ ዘይበለ ከዓን ስዒዎም እዚኦም እውን እየስርሑና ነው ኢሉ ኣግድዎም መን ይኣጋዲኦም ይፈልጡን ሰብከ ጓያ ተኸይዶምዎ ኣነ ኣገድኩን ሃገረ ስብከት ተኸይዶምዎ ኣነ ኣገድኩን ብፀቦና ብኣማ ኣቴናየስ ከም ዝተኣገድኩም መን ከም ዘባረረኩም ይፈልጥን ኢሎምና ብጣዕሚ ይዝገርም መን ዝእግደና ኣሎ ግን ክንፈልጥ ኣይንኽእልን ኣብ ፀገም ኢና ወዲቕና ዘለና እዚ ገይሮም ምስ ፀገመና ከዓ ናውቦና ኸይድና እውን ክንጠራዕ ተኻልና በቃ ሰማዕ ስኢና መጠረሽኡ እንታይ ገይርና እቲ ዓዲ ኣብ ክልቲኡ ጉጅለ ዝነበረ ዓዲ ቶምናቱ ምእመናን ቶምናቱ ዝጉጅሉ ነጥፍእ ግደ ኣለና ቤተ ክርስቲያንና ሃይማኖትና ንፋስ ግድ ንእተለና ኢሎም ተረዲእዎም እስኪ ንዑ ንዘት ተባሂሉ ኣብቲ ዓዲ ተኣኪቡ ማለት እዩ እቲ ካልኣይ ኣጀንዳ ማለት እዩ ዝቐደማይ ኣጀንዳ ብዝሓለፈ ገሊፅና ሰነበርና ያው ብዙሕ ገዲፍ ኣለኹ ኣብቲ ካልኣይ ኣጀንዳ ግን ታይ ንግበር ተባሂሎም ዘትዮም ካባና ገለልተኛ ዝኾኑ ሰባት ንምረፅ እሞ ንሶም ይሸምጉልና ንሶም ካብ ዝበሉና ከይንወፅእ ግን ንፈርም ተባሂሎም ኣብ ክልቲኡ ዘሎ ምእመናን ካህናት ሓለቃ ደብሪ ሰብ ኳጓያ ኩላትና ፈሪምና ማለት እዩ ምእመናን ሰብ ኳጓያ ካብ ዝበሉና ከይንወፅእ ኢሎም ፈሪሞም ካህናት ካብ ዝበልኩምና ይንወፅእን ሰብ ኳጓያ ዛ ሓለቃ እዚ ተዘይወሪዱ ሰላም ይኾን ንሕና እውን ተሰቂጥና ኢና ብወረዳ እቶም ሰብ ኳጓያ ብጣዕሚ ዝገርመካሲ እምቢ በቃ ትክክል ተሓሳብ ናይ ካህናት እዩ ካህናት ይፅጎም ኣለዉ እንታይ ኢሎም ወሲ ናብ ወረዳ ወሲዱ ናብ ሃገረ ስብከት የግርፎም የቐጥቅጦም እዚያ እንተኢልኩም ክትሕከኹ ኢኹም ካብዛ ቤተ ክህነት ክትባረሩ ኢኹም ይበሃሉ ወረቐት ይወሃቡ ገዊኦም በቃል መፍርሕራሕ ይግበረሎም ሰጥ ኢሎም ናበይ ኣትዩ ናፍታ ናቱ ሓሳብ በቃ ደም ናጥዓሞም ታናቱ ውሳነ ይውስኑ እዚያ ግበሩ ቅርሺ ኣውፁ እዚያ ግበሩ ንእከለ ነባሮ በቃ እዚያ እዮም ዝገብሩና ኣለዉ እዞም ካህናት እቶም ሰብ ኳጓያ እውን ያው እንታይ ኢሎም ሰብ ኳጓያ እውን
نحنا ونبص أجمعنا وريقنا تقرقرنا إننا بوتي بترنا تقطقنا نتوقعنا سبعة استوزي وريد السلام يلن يلهم فريمهم نيوزيهم كنا قرونا خلينا ناي شماغلا ريبورتيو أتوم شماغلا دما سلسة سبعة تمريصهم سلطان هايلو داويد تادسة جرى مدهين جرى صادق قواتو تصفيز بهال أربعة سبعة قلل تنيا زخونو أو كله جيل زي لو تمريصهم مخمرتكم من أنباء يفرمون نايلهم حلقة دورون زملكة أكل يورد متيل نخورد يلو فريمو يفزانيا تا ريبورت مالتيو زم شماغلونا بوصبنا خيدم بوصبنا خنشمغل بارخوت براشي وهاونا الشجوم دقي يلوم مسما مرمر هون تراديهم سلام يخون يتعارقوا تتعارقهم جين بكا يلو قالعات يلوم مالهم بطعم تم شماغلونا مديا قرونا يمزولو زمر رعت شماغل لازم كحدت تفصملنا يا هاجر سبكت زولنا قال ابونا خي قريو ممرور هاي قريا كحدة تفصيم بلا معقرونا يبزولو مخناتو زولوهم قال سلز طلمو مالتيو إن زي فريمم شمقلناهم جميرهم مالتي شمقلناهم كجمهور خلوا زي مش ما قل لازم ليك أو أنت عيالنا بقى إذا حلقة زي يورد لنا زي توريد سلام كنا قلقل بقى خلي سم ديك عيار شو أنت عمت زأكل حلقة دبرس وا نا أمريكا من قستكوا نا يتزعيت هاجرنا ما راحت ناس 4 عامات يزا قلقل كاو يورد نخلي عجزة 4 عامات اللاتو كا بقى أو زين شمنت عمت لعلت من قستي بقى حقي ولا إثيوبيا ونخمو شمن 5 عامات ياتبل بالتيو أبيت من قست زنا تجارجين أبيت خلنسول كفالو الجين تأيو سرح اللي بتعمي أنا صغير من مالتيو ياوزم شو ما قلنا ريبورت جيروم يوم هزبي كوناتكم حساب كينوت حلقة دوري زملكوا تأكل ورد تيل إنه ورد سوكا قوية زيد كي ورد سلام يلن كهنات استيورد لنا نبي صبوق تراهلنا تعارقنا مالتيو بتاعم زجر مالتيو زم شما قل لك عن بدنبي أبزانيا تذكر إن نشيخ ببنيرة شجروا لين بكاميرا ولا خنصير هنا أنت عميلهم توم كائنات ولا كوا سناي من محدار يسعنوا ولا كوا يبارروا ولا كوا تسقم يركوا نجيزو يجين الشعر كيلو من السبع يزو يورد لنا بي الشعر كيلو من اللون تعدونا حدا مطيو السخم زولكم هو كوناتكم قالين وتصن إلنا الله سبكا قايونكم زيلو من اللون ناناتنا حسب وساني دما اتو نجيزو تطو بلنا لنا جيزاو عرقي اتو عرقي جن زلاعن قصالن كخون تخوينجين اتو حلقه دبري ناي ابونا سلطان سلازخونه ابونا علبات يغورلو توسانيناتكم يو حلقه دبري زي تزيوري دغين سلام يفطري نفط زنبر يخملس يلوم ريبورت غيروم زا ريبورت زيا بقى عويطموا من سمع مالتيو نايتهم قدمت شماغلاغين ناتهم سبات سلازخونو توم زفالالينا حزبي مرصم زيهم 65 حزبي يفري من يوزي مالتيو 65 حزبي يفري من يوزي مالتيو بقى كوناتكم حسابين وصنيلو او كلتو يزلو غجله حزب مالتيو اتوم قدمت جن حزب يفرملهم ايفرملهم سيلهم غويم حواتو غويم ناي طبيا محدرتي بغجله سمرصم ياو ميدياون وصيم خالي حسابيم تناغيرهم مالتيو ان او زلنا خاينات فتح سينا ازو مسعنا دما ياو خصاو خصمون 3 غزه 4 غزه خيدنا هنا مالتيو هزو انت حنت فتح زلاتنا منوره سلامه نساينا نصبلنا أبزا بيت خرسان جين أو صقمنا وريقنا نركب لنا حدا حلقة دوري كتوفزو كالي سب يكير يعرف إنه مسانا إنه يقلقل مسانا قلقل إنه يبلعنا نبلنا صقي منا سنة من محدار يولن إنا نبلنا زياجن زيات بالسمع سينا يا وها جرس كتونا حقهم يوم تأي تحكم ناتهم زي جففتو بيت خرسان حلقة دور انتو خوينو زمتوهم يولومن زولعهم زستيهم يولومن بنجارهم يحقهم يبقى زي سلازلي تمستيرو زي زازم سبب أن تقميتهم أيول عمن مصيم عمل يومن بتعمل زجرمك أكل لهم يمصمو دموز كائنات ورحموا درجفنا أنا نقلنا حمش شحن ورحن ولع حنت نجوها جبريل تحساس ويقال أنتم مصيم من 10 شحيم حزام زخدو بمنام سئلهم حدا يسخ أي سخ بزي يقدس تمرتها بزيها بقى سئلهم تأكيهم يمصو تأكيهم قرشنا حزام ويخدلهم مالتيو أزلهم يدم جين أزل سلازل مدام أي ورد يورنا لهم هذا جن تابي ترسان أو تصقم وريقة لمعتها تعلمعت تري والله من هذا كريستيان تعيز ولا تمسحفنا وين يتهاو سجاي لكلابات وتقدس وهنا سجاي نخلابات يتهاو نزي عمره يتهاو يزبل مالتيو أو زي بيت خرسان في تصم زلون هذا كريستيان ندا جبريل كنه كلنا زحلفه ملأختني مالتيو كن مصوت كلنا
سمينتو تدليات خوينا بسمينتو أمسينا تندينو تدليات خوينا بتندينو جزينا أنت زي هنا زابيت خرسيان أي تلمع تبلع يا زل هزون قرشين هبلنا تبلع على بقى بخشاي زغيد اللي تقرشي الناس سلازو خونا انت بيت خرسيان ملختي زي محلالف جن بنبرت وسيدنا انتهينا زابيت خرسيان زي أخت سرحيا كنسجد لنا خنصلي لنا خنقرب لنا خنقدس لنا تزي خوينا جن قرشنا يطفى نايهز كرسيان كصدق يلزم مصوت قرشي مع انكورو من كاودو من يوم زحوط اللو سلا زحوط دما فتح سينا لنا مو سمعكمني ያው ተንሰነዳቱን ብዙሓት ሰነዳት ሒዝና ኣለና ማለት እዩ ብዙሓት ሰነዳት ሒዝና ኣለና ንኣብነት ኣውዝንያ ናይ ህፃናት ክርስትና ማለት እዩ ናይ ህፃናት ክርስትና ትዋሃብ ወረቐት እያ ናይ መንበረ ሰላማ ማህተም ናይ ኢትዮጵያ ሲኖዶስ ማህተም ይቀመጥ ተዋሂሉ ብ2014 ተቐሚጡ ናይ ምንታይ ንጠቐም ተዋሂሉ መንበረ ሰላማ ምስተመስረተ ናይ መንበረ ሰላማ ማህተም ንጠቐም ተዋሂሉ ካው ب2017 أنشت متين ياو زورقة زيا مالتيو كم زينا هيتسانات تاقول عبصر ب8 حمشن عام تمرت تولدت ياو زين تولد مالتيو تاتو هاولا بدقيان تاقول ع سعوديان كاو سعودينا وكالي هاجر كتخدول لسلازلت زورقة زيا يوهاولنا إلى زين نشتي أدي أن حفتا مسمسة موني دقن تخوينو تناي منور سلامة ناي تقراي هاجر سلازي خونت أي سرحن نا إثيوبيا ما هتم غير خلكن سلسة شح فلايلون بدقو مالتي بولكو زيد ما حتيوم يهون سلسة شحلي زغفل كم زغفلنا وا نو كم زي زغفل وا مو هم زغفلنا مزرعة جايلنا زون حزنا مسئنا لنا مالتي زي أول كروحو يوعيلو سلسة شعرش زي موديل يتقرصو نبي ترسيان عتاوي خنا موديل شدشس أي تقرص مالتيو أول كروحو ملأك سلام جدي سلسة شعرش بليع مالتيو ياو تو زترفه دما إزام قبّا خفيلنا عاتنا زول سباتون هزا كريستيان تردو لنا مالتيو إزام قبّا خفيلنا زولو هزا كريستيان كافتو حدا مارجيتا برهان هوت زبهال اقتوني إلوان ملأك سلام جدي قبر مرهين وما خأتوا كاتو خينا يحمس لزلخو قبّا ناتخفل فتنا نجرا يقتلو لستوهالكو نورد أخي دمو مسمم هرمز جبا ترد علي أخا فتنا لا فتنا وردا سلازوت أتها فتنا خبكايو سخاجن 15 شح خفليلو تقبلوه بحر يوم بلي عمون مسمى مهر مزقة 15 شح مهر مزقة زافتنا زياوتي هو مالتيو بوردا يا وصي أتها فتنا كاو تحنت فتنا تعشيقة كم طعي كم نصه مسيا مالتي نفط بيرو أو قدمتهم تفتنت تقديرا زافتنا زاجنا قديما وصي أزيان حزنا يا مالتيو أقدما توهيو ملسات نجيرو تو مارجيتا ياو 15 شح زخفل حليفو مالتيو نخمس لقنا بقدمي أخالي ورقة حزام مصيم 5 يوم زقور اللو زي تلوميد نيبت خرسانا النازي حقاوي منقست أكل لا منقستي ناو زواخدنا ناو دكتور إبراهيم ناو زواج أتصتنا برهنا ناو قنت ملاي بقى منقست أكلون زي زرنا ناو كل البتشاي قرين نازلو تهيدا يوم تعيم زولنا أو هيمانوت إدناين أتن هيمانوت منقست إيدو يأتن منقست ما هيمانوت إيدو يأتن إيدو يوم زبارنا مالتيو أبناتنا خون كلو جين تصتع عسرا زغونو بلاويس عسرا زغونو مصعم يشفشفنا له أمنتاي إيدومياتو أمنتاي إيدومياتو بطعمي زقرمنا له منقص أكلون كتتلتت زقور لهم زوم كم زي زقور له سبات ناي تصتنا ناي بلاويس ناي كابيليا أبيا بكوة محداري ناي كابيليا زي رشد الشم محداري زياتهم زي فتمنا له زوج منقصتو وانت خاتاتيلو إيدوم أمنتاي يتولو تاي صرح له زوم سبات زوم ناي منقص أكل مالتيو زبلجين منجست إيدو أتيو تزوري إلو هزون منجست تزي أتيو بيت خنت قعزين يتولاش إنه بيت خرسان ناي قبوا يا خوينا نيا ناي حق أزلوا ناي سوزلوا يا خوينا نيا بيت خرسان نحنا قندمتنا سرحنا منا سيكونا سرحنا خلنا نخلينا بيت خرسان حمش الشح وي الصيخون نقدسنا تا هيمانتنا جين تا نقدس الله سجا ولد زهير نبلع لا بيت خرسان نصلي لا نسجد لاجين كتيقنا كوي حدا خان سمعنا هذا كرسان حدا خان كهنت كوها كله ويدي أكون تلو خنا حوارات كفتهم يتوهي وتسلطان دموز قديسو بلعو جزء خيد بتشاي خنن تلو خنا حوارات كفتهم نتابع تخرسان تايت أجمع بتصحوا أجمع خل شلا مئمنان سويخو نم هيمانتهم كوا هيمانتهم زخود مئمنان كسبخ سلبة تخرسان طبعا وحسك خنا لا يخنا توهي قديسو جزء خدا يخنن قديسنا جزانا مخد أيكونن كهينات
እዙይ እሞ ካህናት እየን ዝብላዋ በቃ ስለዝኾነ ፍትሕሲ ኢና ወፂና ዘለና ህዝቡን መንግስቲ ኣካል ኣትዩ ተዘሪኡ ኣብ ፀገሜና ወዲቕና ዘለና እናስተውሃወን ዕዱል ይቐኒየለይ እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ህዝቡን ያው ንኻልኣይ ግዜ ኢና ወፂና ዘለና ካብ ደብረ ሰላም ቅዱስ ገብርኤል ግላሞ ፍትሕ ሰኣና ካህናት ብዝበለፀ ዲያቆን ኤፍሬም ብቅድመይ ብደንብ ገይሩ ገሊፅዎ እዩ ናይ ደብረ ሰላም ቅዱስ ገብርኤል ግላሞ ሓለቓ ደብሪ መልኣክ ሰላም ግደይ ዝሰርሕዎ ዘለው ስራሕቲ ዘርዚርካ ይውዳን ካብ ባሕሪ ብጭልፋ እዩ እምበር ኩሉ ተዛሪብካ ኣይውዳን ከም ኣብነት ኣነ ካብቱ ዲያቆን ኤፍሬም ዝሓደጎ ኣብ ዳ ገብርኤል ብዕለተ 10 በቃ ብታሕሳስ ገብርኤል ዝለሓለፈ ህዚ 2018 ሎተሪ ኢሎም ንቤተ ክርስቲያን መስርሒ ኢሎም ዘውፅዎ ኣሎ ልምዓት ኮሚቴ ዘውፅዎ ኣሎ ምስ ሓለቓ ደብር ተዛትዮም ማለት እዩ ናይ ኤሌክትሪክ ሞተር ሳይክል ፍሪጅ 43 ኢንች ቴሌቪዥን ሞባይል ካውያ ናይ ክዳን መስታረሪ ማለት እዩ እዙይታት ክወፅሑኩም ኢሎም ያው ዛ ካርድ እዚኣ ትርኤኩም ኣላ ኢለ ተስፋ ይገብር ዛ ካርድ እዚኣ እናተቆረፀት ነይራ ማለት እዩ ንሓንቲ ካርዲ ንዛ ካርዲ እዚኣ 200 ቅርሺ እያ ትሽየጥ ጠቕላላ ንዛ ፓድ እዚኣ ግን 10,000 እያ ትሕዝ ማለት እዩ ክክልተ ፓድ ለይሓዘ የለን ጠቕላላ ሃዚ ክልቲአን ፓድ እንድሕር ወዲኦም እውን 20,000 ይሕዙ ኣለዎ ማለት እዩ 20,000 እያ ኣታው ትገብርታ ሓንቲ ፓድ ብሙላ ሓንቲ ፓድ 10,000 እታ ካልአይቲ ፓድ 10,000 20,000 ይኾና ኣለዋ ማለት እዩ ስለዚ ክልተ ፓድ ዝሓዙ ኣለዉ እዚ ገንዘብ እዚ እንድሕር ወዲኦምዎ 20,000 ሒዞም ኣለዎ ማለት እዩ እዚ ኣታዊ ተገበረን እዚ ኣታዊ ተገበረን እዚ ኣታዊ ኮይኑ ንቤተ ክርስቲያን መስርሒ ክግበር ተገባኦ ትሰብ ይሕዝዎ ዘሎ ማለት እዩ እዚኦም ከዓ ናይ መልኣከ ሰላም ግደይ ደገፍ ጥራሕ እዮም ሒዞምዎ ዘለዉ ንሳቶም ጥራሕ እዮም ሒዞምዎ ዘለዉ ኣንሽተይ ቃርየ ዝሓዘኦ ኣለዋ እናቆረፃ ዝረአናየን ማለት እዩ እዚ ኣታዊ ገይሩ እቲ ቤተ ክርስቲያን ክስራሕ ልምዓት ክለምዖ ይግብኦ ግን ኣይተገበረን ኣብ ሰብ ኣሎ ኣብ ኢድ ሰብ ኣሎ እቱ ዝምፅወተ እቱ ካርዲ ዝቆረፀ ሰብ እውን ሞተር ሳይክል ዝወሰደ የለ ፍሪጅ ዝወሰደ የለ ማንም ዝወሰደ የለን ማለት እዩ እቲ ገንዘብ ኣብ ግሊ ሰባት እኒኦ እቱ ኣብ ሎተሪ ክወድቕ እዩ ዝተባሃለ እውን ኣይወደቐን ማለት እዩ እና እቲ ቤተ ክርስቲያን ብዙሕ ምንጭርባራት እዩ እኒአዎ እዚ ዝንጨርብርዎ ዘለዉ ከዓ መልኣክ ሰላም ግደ እዮም እና ከምቲ ዝተባሃለ እንዳ ገብርኤል ክትመፁ ተኸለኹም ብንብረት መፅውትዎ እቲ ቤተ ክርስቲያን ክስራሕ ኣለዎ ግን ክስራሕ እንድሕር ኮይኑ ግን ብንብረት ኢኹም ክትምፅውቱ ህዝበ ክርስቲያን ትምፅውቱ ብንብረት ከምቲ ዲያቆን ኤፍሬም ዝበሎ ሖፃ በዓልትኩም ገዚእኹም ጃህያ በዓልትኩም ገዚእኹም ጥረ ቅርሺስ ከይትሁ ነው ንመስርሒ ይውዕልን ዘሎ ኣብ ካሊእ ዝስራሕ ዘሎ ንኻሊእ መሳርሒ እዮም ዝጥቀምሉ ዘሎ መልኣክ ሰላም ግደይ ቅርሺ ዝበሃል ብጥረ ቅርሺ ከይትሁና ኣብ ደገ እያ ዘላ ያው ካብ ሓደ ሰብ የምፅያ እዚኣ ካብ ሓደ ሰብ የምፅያ ናቆረፃ ነበረ ሰብ ይህውኒ ስለዚ እዚኣ እታ ዝቆረፅኩምዋ በዓልትኩም እታ ካርዲ ኣብ ኢድኩም ዘላ ካርዲ ዝቆረፅኩምዋ 200 ካርዲ ንሳ እንተኮይና እዛ ካርዲ እዚኣ ምስ ኣርኢኹም ኢኹም ንኣይ ክትዕዘቡ ንክተኣምኑ ንትኽእሉ እሞ ስለዚ እዙይታት ኣሎና ንሕና ፍትሒ ሲእና ኢና ህዝቡ እንዳብዚ ወፂና ፍትሒ የለን ወረዳ ሃገረ ስብከት ሊቀ ጳጳስ እዚኣቶም ተተሓሒዞም እዮም ምንም ዓይነት ፍትሒ የለን ኣነ 10 ወርሒ ገይረ ኣለኹ ካብ ዝእገድ ዝተኣገድ ኩላ ወረቐት ስቑ ኢላ ሓንቲ ቅንጣ ወረቐት እያ ሓንቲ ክቢ ማህተም ዘላታ ጥራይ ቲተር የብሉ ገለ የብሉ ማለት እዩ ቲተር ናይ ሓለቓ የብሉ እዚታት ብውልቀ ሰብ ብሓደ ሰብ ወረዳ ሃገረ ስብከት ተተሓሒዞም ብውልቀ ሰባት ዝገበርዎ እዩ እዚ ተኣጊድና ዘለና ካብኡ ኣብቲ ደብሪ ኣለዎ መምህር ብፁእ ዝልዎም ናይ ኣብነት መምህር እዮም ቆልዑ የምህሩ ኩሎም ንዲያቆን ኤፍሬም ንዲያቆን ሙዑዝ ተመኡ ዘለው ዲያቆናት እንኮርዐሎም ዘለና ብቃል እግዚኣብሔሮም እንኮርዐሎም ዘለና ዲያቆናት ኩሎም መምህር ብፁእ እዮም ኣሚሮም እዚኦም ኣብ ሃገረ ስብከተ ወረዳ ለወስድዋ 1,000 ቅርሺ ነይራ ምሳና ተኣጊዳ ሰሙነ ውይንዮ እዮም ተቢሎም ንሰሙን ተኣጊዶም ዛ 1,000 ቅርሺ 7-8 ዓቕስ ካብ 10 ወርሒ ገይሮም ጠጠው ኢሎም ብጣዕሚ ቆልዑት ሒዞም ሚናዋለ ክሰርሑ ይኽእሉን
احنا اسكو ميناوله موارنا بريلانا نحزنا ميناوله نوعلنا نسوم ግን ናይ ዓይኒ ጸገም ስለ ዘለዎም ኣብ ቃብ ገዛ ተኾርሚዮም ተንደመዞምን ከይውዎም ካሊኦምዎም ከልኪሎምዎም ይርከውሞ ፍትሒ ሲና ኢና ናውዚ ወፂና ዘለና ፍትሒ ክነግስ ይግብኦ ፍትሒ ክነግስ ይግብኦ ህዝቡን ንሕና ተስፋና አቡጹ አቡነ ሰላማ እዩ ህዝቡን ንሕና ከም ካህናት መጠን ከም ሊቃውንት መጠን ብፁ አቡና አቡነ ሰላማ እዛ አውፅምዋኒው ዛ ልሰርሕዋ ኣለው ስራሕ እንተቋሪፆምዋ በቃ ንሕና ለዘላለም ጠፊና ክንተርፊና ማለት እዩ እሶም እንድሕር ከም ኣይሎም ቀፂሎምላ ግን ንሕና እውን ብየማነም ኮይና ክንድግፎም ኢና ክንሕግዞም ኢና ስለዚ ዛ ነገራት እዚኣ ኩላትና ኣብ ትግራይ ኦርቶዶክስ ዘለና ሊቃውንቲ ካህናት ግን ምእመናንን ግን ወፂና እዚ ላናትና ድምፂ ሰምዒኹም ሓቆም ድዮም ተጋግዮም ድዮም ኢልኩም ሲ ሰዓውና ወንበር አቀራሪኩም ሲ አራኻኹና አዘራሩና ሓቆም ድዮም ሓስዮም ድዮም ኢልኩምስ ክይዱ ምስማዕ ጥራሕ ኣይኮነን እና ተኸታተሉና እዚ ኩሉ ጸገማት ዝንዮ በተለይ ኣብ ሃገረ ስብከታት እንዮ ጸገማት ኩላትና ኮይና ክንቃለሶ ይግባእ ልብል ሓሳብ የለኒ ያው ዝተውሃበ ንዕድል ይቀነል እሺ ይቀነለይ ዝመድረኽ ዝረኽብና ለና ዝ ሚድያ እዚ ምክንያቱ ናይ ህዝቢ ጸገማት ከቃልዕ ዝኽእል ሚድያ ምርካብና ብጣዕሚ እዩ ከመስግኖ ዝደሊ ማለት እዩ ካብኡ ብምጋስ ኣብቱ ደብርና ዘሎ ደብረ ሰላም ቅዱስ ገብርኤል ግላሞ መጀመሪያ ትሕዞም ካህን ብዕለት 16 ጉንበት ጸጊምና ኢሎም 24 ካህን ዲያቆናት መምህራን ናፍቱ ናይ ዓዲ ዓብይ ማሕበር ኣሎ ላው መልክቶ ድሕሪኡ ንሱ ከመልክቱ ተለው ጸገምኔና ደብረ ሓለቃ ከመሓድረና ይከኣለን ደብረ ሓለቃ ሃፍትና በአግባብ ከመሓድረ ይከኣለን ببتر يوقعنا له أنا إحنا ذات نحنا يطرح أجرنا ببتر نوقع لنا نفرح لنا ندافع لنا سلازي محضرنا يتبيت كريستيان زهفتون أبي معلوون يفلتن زس أجمزي هزو فلت لنا أكبرنا أجمنا حنا جركات بنا يون لومي أكوكم صحي أكوكم تدلي وتناكم بس الرئيس أهو وصلت أصل زخانة أكوكم ليلا أو الناس لزخانة هزو كريستيان يخا كاوز محور زي عبيتي أزاون تعدون وزي سلوز اللهم سمعنا يلوم لا محور قريوم مال بخلة تشحن 10 شوعتن علة 10 شوعته 10 شدشته قنوت مال كاو نزيك يلا علينا أقطعن سلوز نوركو شماغلتات مريضنا نو تتقاهيرو خريو لو زي كنا عنفت تاخوينهم يوم دور حلقة أكيوم كانهم سأجمع زي يريقوا سلوز تم شماغلتات كويركم أنا هلوتا أطفئ ويلنا شماغلة سريرنا مالت دحري زم شماغلة تاتزياتهم مسكودو لو ما يكب صباحي يكبيلو ملسي هو تاوت كوينهم يوم أكلنا زولو زياتهم ترى اليوم ترقيصهم ينورو ترى اليوم تتقيمو يتنطرو ومبر لو ما يكب صحي يكب بزعبا غنزو يملكتهم بزعبا بيت كريستيان يملكتهم أنا زولكم طرح تخون زبل نجر أي يكبيل قنوة 3 ملس توهايل نورا قنوة 3 توهون قنوة سنة حادة معلتي ما أكب يعني يرنا زوم شو ما قلتها لافت هزو زمراتهم تمليسهم لو ما يكب صباحي يكب إلى الناس لو ذلوا لو زملكتكم أكل كيديا ترى لكم لو تحمل صحيلو ملس مساها وتايس أقوم إلنا كم مؤمنان بيت كريستيان ناس أقوم النيو مالتي سرقة الله زلوا زوم كهنا حقيقي نكهان كسمع زي كعلة المؤمنان ون لأنا نعقنا سلسة هاي سلسة هنا يسأجم زيلنا ناو هاجر سبكت بزعبة دبر حلقة لهاجر سبكت يزمر كسر استوهله لابد أبى تاجن كينا مال دحريو ناو زي كينا ثم على لسنا رخينا بس أبنا مراه خصوص بحطنا مسرات دبر يصحفهمنا دبر مصحفلنا زي دبر حلقة زي زلت أجمن أونتان علوتان أجمعينكم يمرح تيلووني خمرح أي يمرح تيلو تزون زي كمرح أخي وياكلكم قلتفكم بقد حلا أنا فلوتنا توهاي إزي حزنا خيرنا لا وردا بيتكنت كتم عدقرات وردا بيتكنت كتم عدقرات وانا صحفي أفت دبري بزي أقول قلت ما هي زوسر سوي هنريت لنا تاجر واديا أوينا أويم مخنيات وانا عند حقوق مسيو
ملاليسومنا مالت رأيلنا بها صباح الحرص حلولناكم تسمعوا لمنتاي كم يكونن بصبنا مرا خرصوص صحفو دبدابي هاجر سكتنا لمنتاي النعاق سلازي صقم زم دبر حلقه تغاغيت اليومون مقدا يماناي مقد خزو زون كهان زيوم زي كون اللي هو من لون تخينمون يماناي مقد خزو سلازي بتو بصبنا صحفو دبدابي لهونكم وريكم زي تبلنا خلولم تلنا لو ما يرئي صباح يرئي إلهم صبلنا تملسنا لوبنا مرا خرصوص لا هاجر سكت زوم مرق تملسنا أو يومنا يومنا عندنا دبدابي صحفهم لنا عندنا دبدابي صحفهم لنا زي دبدابي زيون ورينا بخندي منكرة 25 حملة لا أخي وتأكلنا كل تشحن 10 شوعات بخندي منكرة مال وذيك قبرت له أنا أبغى ذل حطوت كهن يحطت له تمأمنا نون يحطت له تايتا غيره تسأجم كوت إنك أيو تسأجمات إني أيو تباهيلو فلاويس كاكلتي وردا مم حدرتي ساستا مم حدرات موت تايل اللي تباهيلو شمقل سلام تدولي له صبو لسلام يقوم ديو لسلام ما ينقومن حسا وحوني راعي لسلام ما ينقومن سلازي شماقل لمريتنا تخدنا تاي مسلكو انت تبتيخا صبو تسأجمات الرؤي شماقل انت غيرنا مبارك هاوز خاوزي وطاي نقدر تباهيل أوزو ساعات زي إذا كنا دبرت لنا حمشتا شو عتش ما قلتها مريضنا تهم كلتها بزخ محرا وقداي تسقم أي ترخون تهم حمشتا تأكيوم تهم شو ما قلتها مريضنا يوم مالت تأكيوم شو ما قلة مالتها مالتي إذا تسقم نيرو بتيون زي تسقم إلا مثلا لخلتي يخدان شو ما قلة كفر ده يكونن ويل ما أدرك كم تكون شو ما قلة زبال زم شو ما قلة مسمارتنا يوم تسمعهم مبارتاي ترلي تباهيلهم زلت أجماعة تقريبا زم كهن كابر يبرح حلقة وجنون للت ملصت وهايو سمعهم مبارتاي ترلي تباهيلو عن إحنا تسأجماعة النيو لتفق نجار هذون كل من لسين خل أنا حدا عدينا حونا أيو تسأجم نتأنا عرنا ينخدن زريبر حلقة زي كورد الله لا الحلفة تسأجم أين ذكرن عن إحنا وون تخلي تسأجماعة كان حد يقولهم بسبك أقوام بقر تواهيلو شما قلتات نسخ ورد نسخاتكم موت أقامات تحرقوا تواهيلهم تسمع معهم بزي تعريقنا تواهيلو تعريقهم يكرتا توريدو لا حدا موتيت أبو إلنا تحقوا سنان إحنا كم مأمنا نقول مخناتو مسز قابل كراخونا أدخلوا تم ليكاونتي حدا أنت خوينا مونيو ليكاونتي قال قابل هرز أوريدهم لا تحسس إني مأمنا منهم زي يفلت مسز قابل كراخو وقرب سجد زي يكبرني يوم كم هرتغلو حدا عين تخوينا ميو أنا وين صبوا إلنا تحبسنا تدسيتنا زنرنا مأمنا مال أو الدبرنا مال أذيك خيرت له تملي سمع على 10 شمونتنا حسن كلتها شحن 10 شوعتن شما قلتات أنا كرز لنا هذون شما قل مالت لما درخ زقرب شما قل يخونن بزي أنيرة بزي عريقنا يوم زي أون بزي أنيرة بزي عريقنا يوم يلو أيوه عرق أمبر زرزر تقام وك حدا نفس توميتوس بزي يقاتل ينا عليه كونن زقر تغير زي يفلت لما درك قريو تاي تغيرت ما درك قرار باون صقم لنا زلو كهن دياقونات ممهران تمشتر تفلطو ونساته وفتو بيت كريستيان نزيوم لعل 30 قالن 30 اكابيهم كهانو دياقونو ممهرو مدرك توارير لمنتاي سرعته يكونن زحتو زلو صقمات وشط بيت كريستيان تفلطو ونساتهم يوم سلازي خم مدرك باريركا ان احنا مؤمن انتاي نفلطو نغرنينا تواري روما أذي مستهاررو لمن تايلنا كفتوا له لهم بلاوس صار محلار كفتوا له لهم أنا اللي عليه بزح تخرج خيرنا لتيجي جنبارك زي فرحوا نزي أين فرح تايلنا بزح تايلنا واه تالك زي أتتخينوا بقولي تناعس بوليتكا من محلار صار محلار بوليتكا من محلار يوم ما حدا رأي وجن كدم تيزلو تطويله كدم تيزلو تاجروا منا لخان نتورروا كم بوليتكا من محلار تايس أقوم الخمامنا تقبّا كل عل تغيروا مال أذي مستقبره تاي تغيروا أيدك عدل توهالو 4 ممهران حدا قشن كبارو تغير تاي تغيروا مستر هزوصو مسكر زلو 10 هوتيل زتواله كلته سو كوينم زهاو
እዚ ክጻረፍ እንደልግቦ ክባረር ተገይሮም ኣይደቂ ዓዲ እንተባሂሎም ተኣሲሮም እውን ንምንታይ ሕጊ እዩ ክሪኦ ዘለዎ ከጻርዮ ዘለዎ ንክልቲኦም ወገን ንሶም ተኮይኖም ገገኛታት ሕጊ ደብረ ሓለቃ እንተኮይኑ ፀገም ተልይዎ እውን ደብረ ሓለቃ እዩ ስጉምቲ ክውሰዶ ዘለዎ እዚኦም ክልቲኦም ሕጊ ከጻርዮም ኣለዉ ክንብል ተለና ኣብኣ ዝነበረ ህዝቢ 27 ብ28 ወፂና ሓደ ድምፂ ተኣኩ ክንደይ ኮይኖም 57 ሰብ ኢና ነርና ይግረምኩም ዘውዚ ዝነበረ ርእይቶ ዝሃበ ክንደይ ገይሮም ፀብፂኦምዎ ኣብኡ ዝነበሩ ናይ ወረዳ ቤተ ክህነትን ናይ ሃገረ ስብከት ልኡኽ ዝነበረን መምህር ኢዝራ ዝበሃል 110 ህዝቢ ኣኪብና ኢሎም ኣይነበረን ዘይነበረ ደብዳቤ ኣብ ኢዶም ይርከብ እዩ ኣብ ሃገረ ስብከት ይርከብ ኣብ ኢድና እውን ይርከብ 58 ሰብ ዝነበረ ክንዚ ኢሎም ብዘየለሉ ክባረሩ ተገይሮም እሞ ኣነ ፀገም ተልዎም ተኸሲሶም ተቐፂዖም ክባረሩ እናተገቦም ብዘይ ኣግባብ ኣይደቂ ዓዲ እንተባሂሎም ተባሪሮም ማለት ካብኡ ቀፂሉ ክልተ ሊቃውንቲ ህዝቢ ብሱሩ ፀገም የብሎም እንታይ ክንትብሉ ዘለኹም ተበሎም ህዝቢ ወረዳ ብዘለና ኢሉ ሰበካ ጓኢ ክባረሩ ገይርዎም ማለት ዓመቶም ገይሮም መኣገዲኦም ኣይፍለጥን ሰበካ ጓኢ ተኸድካ ኖ እዚኦም እዮም ኣንሕና ወረዳ እያ ኣግድዎ ቢልና እምበር ኣይንፈልጥን ወረዳ ተኸድካ ኣይንፈልጥን ዞባ ተኸድካ ኣይንፈልጥን ናበሉ ኣኩል ለቢሎም ዓመት ሙሉእ እኳ ኣለዎም ማለት እሺ ስለዚ ዘውዚ እኒአ ፀገም እኒአው ዝደብር እዚ ነዚ ክሰምዕ ዝኽእል መንግስታዊ ኣካል ኣትዩ ከጻርዮ ተዘይክኢሉ ህዝቢ እውን ናይ ሙስና መእከበይትን ናይ ጉጅለ መእከበይትን ናይ መዐንደሪትን ትኸውን ስለ ዘላ ቤተ ክርስቲያን ፀገም እኒኦ ካህን ይባረሩ ይፈራርሑ እኒአው ከምዚ ዝበልዎ መምህር ብፁዕ ዝበሃሉ ኣቋሞም ገሊፆም ዓይነ ስውር እዮም ሰሪሖም ክበልዑ ይኽእሉ ትክክል ኣይኮነን ደብረ ሓለቃ ዘመሓድሮ ዘሎ ኣግባብ ቃል እግዚኣብሔር ብኣግባብ ክኸድ እውን ኣይገብርን ዘሎ ስለዚ ምሁር መፅኡ ተትመርሑ ዶ ይምሐሸን ዝብል ሓሳብ ስለ ዝሃቡ ናይ ወረዳ ዝነበረ መሃያ ወረዳ ብስልጣን ጠጠው ኣቢሉ ዓይነ ስውር ሕርየት የርእኹም ዓይነ ስውር እዮም ሓሳቦም ብምግላፆም ማለት ካሊእ እምነይ ደብሮ እዩ ኣብ ካሊእ ተረኸቡ እዚ ሓሳብ እዚኣ ብምግላፆም ማለት ስለዚ እዚ ህዝበ ክርስቲያን ይኹን ሚድያ ነቕርቦ ዘለና እውን ደርሊ ግንባር ኣራኺቡ ምዞም ንብሎም ዘለና ሰብ እውን ከከራኽረና ከካትዕና ትጭጡይ ህዝቢ ክርስቲያን ሰሚዑ ፍርዲ ክበና እያ ክብል ሓሳብ ይክብ ካብኡ ቀፂልና እንታይ እዩ ናይቲ ቤተ ክርስቲያናት ምጥፍፋእ እኒአ ዝበሃል ዘሎ ካብቲ ቤተ ክርስቲያን ምጥፍፋእ እኒአ ዘለና ባንክታት እውን ሕዚ ንኣብነት ኣብ ዳሽን እዮም ዝወስዱ ነይሮም ኣብኣ ዝነበረ ናቱ ጉጅለ ስለ ዝኾነ ኣብኣ ዝነበረ ማናጀር ምስ ተልዓለ እንታይ ገይርዋ ቀጥታ ልዕልወታ ናይ ካህን ደሞዝ ተብኣ ልዕልዋ ንምንታይ ተብኣ ዘሎ ማናጀር ዝመፅእ ዘሎ ብታ ስቴትመንት ክከታተላ እዩ ተቕርሺ ከውፀላ ይኽእሉ ከውፅዋ ይኽእሉ እቲ ኣብኣ ዝነበረ ማናጀር ግን ኣብኣ ጉጅለ ዋና መላዓሊ ብገንዘብን ብካሊእን ካፒታል ስለ ዘለዎ ዝነበረ ቀጥታ ንሱ ምስ ተልዓለ ክለዓል ገይሩ ረእይዎ እዚ ነቕርቦ ዘለና ክፍተሽ እዩ ዘለዎ ክፍተሽ ማናጀር ምስ ተልዓለስ ቀጥታ ይቕየር ድዩ እንታይ ገይሩ እቲ ባንኪ ፀገም ረኺብና ዘይበለ ዘም ካህን ዞም መምህራን ዞም ሊቃውንቲ እንታይ ደኣ ሕቶ ምስ ተልዓልና ምእመናን እውን ስቴትመንት ክረከብ እዩ ካብ ኣብዚኣ ተፀኒሐ ብስቴትመንት መሰረት እከለ ተተላዒሉ ክቃላዕ እየ ክብል ካብ ባንኪ ናብ ባንኪ እናዛወሩ ገንዘብ ከይፍለጥ ይግበር ብደብረ ሓለቃ ዋና ደብረ ሓለቃ እዩ ካብ ባንኪ ናብ ባንኪ እናቃየርካ ገንዘብ ከይፍለጥ ካብኡ ሕሳብ ክግበር ተሎ ስቴትመንት እዩ ተሳሒቡ ካብ ባንኪ ዝመፅእ ለኣብነት መስርሕ ቤተ ክርስቲያናት ተባሂሎም ናይቲ ቤተ ክርስቲያናት ኣብ ሕድሕድ ባንክታት ሕሳብ ቡክ ተኸፊቱ ኣሎ ዘውዚ ስቴትመንት ኢልካ ትሓትት ኣለኻ ሰባት ይእትኡ እዮም እዞም ሰባት እዚኣቶም ዝኣተው ብስቴትመንት መፅኡ ንገብርኤል ዝሕግዝዎ ዘለዉ ቅርሺ እውን ብኢፋ ተነጊሩ ህዝቢ እውን ጸሎት ክገብረሉ ዝግበረ ሰናይ እናተገቦ እዚ ይስራሕ ስለዚ ትቅርሺ ኣይፍለጥን ኣሎ ኣበይ ከም ዝውዕል ዘሎ ገባር ሰናይ ላበይ ከም ዝኸድ ዘሎ ንምንታይ መጎጀል ሃገረ ስብከት እኒአው እዮም ምሽጥር ከውፁ ዝኽእሉ ብካሻታት እናተጠመረ ላብ ሃገረ ስብከት ከም ዝኸይሩ እውን ኣብ ውሽጦም ኣለዉ ሓቂ ከቃልዕ ዝኽእል ሰብ እንተመፂኡ ክነውፅና ዝብሉ ሰባት እውን እኒአው እዮም ዝደብረ ሓለቃ እዚ እንታይ እዩ ናይ ቃለ እግዚኣብሔር ኣብዚኣ እኒአው ቀይሲ ዘሚካኤል ዝበሃሉ ኣይኮነ ነፍቲ ደብረ ካሊእ ኸይዶም ተወዳዲሮም ምኩሕ ዝኾኑ ብቃለ እግዚኣብሔር ብቑዕ ዝኾኑ እዮም ብትምህርቶም ጎዝ ምዃኑ ጥራሕ ጎዝ እዮም ከሸንፉ እዮም ተባሂሎም ዘይተገበረ ነገር የለን ማለት
ተባሪሮም በር ምንም ዘባረ ህዝብ ይባረሮም መንደፋ ይባረሮም ቶም ዘይነወሩ ሰውን መልስታ ይሃወም ተባሪሮም ህዝብ ይባረሮም ይጻረ እዩ ህዝቡን ተዛሐ ይጻረ ተጻሪኦም ክባረ ዘሎ ምር ይባረሩን ተባሂሉ እስተበለ ክስታይ ባንክታቱን ከምዚና ገበረ እናታለለ ካብ ባንክና ከደ ዝኸይድ እዩ ካብኡ ስልጣን ብስረም ጨያ ዝብል ነገር አንተ ወገሊ ጨያ ስለ ዝኾንኩ አነ ብዙሕ ነገር ዝብሎ ነገር የለ ካብኡ ዝፀገማ እዚ ብጾባታችን ጻሓፉ ደብዳቤውን ትክክል ኣይኮነን መድረኽ በኻሞ ይከደን ክንባሃል ተለና ላብ ሃገር ሰብከት ከድና ኢና ኣንሕና ክንዛረብ ተለና ኣጋጣሚ ኣብዚ እኒአና ውሕዳት ክርደና ዘሎ እቲ ሚድያውን ውክልና ኣለና ውክልና ሒዝና ኢና ሕዚ ብምሉእ ካህን ፀጊሙ ኢሉ ኣሎ በል ስለ ዝግባእ ማለት እዩ ብውክልና መሰረት ኣንሕና ከይድና ካህን ብምሉእ ከይዱ ላብ ሃገረ ስብከት ብኽላሽ ኣባሪሩ ኣነ ገጣ ሚሊታሪ ተኸዲነ ነረ ሽዕት ትኽላሽ ኣይኮነን ኣፍርሕኒ ሕጊ ኣፍርሕኒ እምበር ትኽላሽ ምልሻሕ ሒዝዎ ነበረ መን የምፅይዎ መላምን መስዋዕቲ ዝተኸፈሎ ሕገ መንግስትናን ሕጊ ሃይማኖትናን ከይጠፈአና መሬትና ከይውረር ዓድና ክነረጋግፅ ሰላም ክኸውን ኮዩ ሕግን ተሓታትን ክኸውን ኮዩ መስዋዕቲ ተኸፊልዎ ኣብ ቤተ ክህነት ምስከና ግን ተራይ ኣብ ቤተ መንግስት ከምኡ ተገይሩ ይፈልጥ ኣብ ውድብና ስርዓት ካብ ዝፈልጥ ኣነ ካብ 83 ነትሕዘ ልቢ ዝገበሩ ኩሉ ኣብ ዝኽር ብዙሕ ቢሮታት ከይደ ብዙሕ እውን ኣማሓዲረ ብኽላሽ ተዋሪረ ይፈልጥ ናብ ሃይማኖት ግን መምህር መጋይ ኣላፍ ኢሳያስ ዝበሃሉ ብብረት ክባረር በሎም ብውፀባታትን ከይራኸቡ በሎም ተባሂልና ተዋሪርና ተመላሊስና ክንራኸብ ይከኣልና ኣብዚ ሰዓት እዚ ሪከርድ እውን ናይ ወረዳ ኣብ ለሓለፈ ደረት ሚድያ ፈትሽ ክረኽቦ ይኽእል እዩ ደብረ ሰላም ቅዱስ ገብርኤል ንኻልእ ግዜና ኢና ንወፅእ ዘለና ካብ ወረዳ ክሻብ ዞባ ክሻብ ሃገረ ስብከት ባዕልና ተታሒዝና ኢና ስለዚ ተታሒዛ እያ ተባሂሉ ሚድያ ኣብኡ ስለ ዘሎ ንክሓልፈና የብል ካብኡ እሺ ክፍላ ዝግበአኒ ካብኡ ላብ መንበር ሰላማ ትግራይ እውን ከይድና ኢና ላብ ስራሕቲ መልኣከ ምህረት ሓጎስ ከይድና ኢና ክንከይድ እንተለና ጉባኤ ተኣኪቡ 5 ነጥብታት እዚአን ሓደ ስርቆት እኒአ ይበሃል ምክንያቱ ብደገ ሽየጥ ቲከት ናይ ክርስትና ካርዲ ዘይብሉ ኣታው ዘይብሉ ይፃረ ካልኣይ ቅድስቲ ኣርሴማ ኣብ ታሕታይ ቤተ ክርስቲያን ዝኾነ ማንጨለ ዝሕፀውሉ ህዝቢ ነይሩ ኣብዚ ዝኣተወ ቅርሺ እውን 10,000 ኣታዊ ኮይኑ 4,000 ቲከት ካርዲ ቆሪፅናሉ ቲ6,000 ግን ከይትቆርፆ ኢልኒ መልኣከ ሰላም ጊደይ ኢሎም ዝተዛረቡ እዚን ኣፃሪ ወይ ተባሂል 5 ነጥብታት ሒዝና መፂና ኣይነፃርን ኢሎም ደብርዮም ሃገረ ስብከት የርእኹም ሊምነት እዚ ናሃለዋ ኣብዚ ኣልኒያታ ወረቀት እውን ማለት ኣይነፃርን ንምንታይ ከይቃላዕ ምክንያቱ ንሱ ተጠቃሊዑ ክተሓዙ እዮም ስለዚ ናይ ላዕለዋይ መንበረ ሰላማት ትግራይ እውን ኣነ ብልብድና ንብሎ ኣለና መንበረ ሰላማት ትግራይ ክበሃል ተሎ ንሕና ብጣዕሚ ኢና ተሓጒስና በረኻ ኮይኑ ደስ ይብልና ናይ ባዕልና ትብስሩ እውን ታሪኻዊ ዝኾነ ኣብ ኣኽሱም እዩ ነይሩ መንበረ ሰላማ ኢትዮጵያ ዝኒሆ እዚ ኣይነሰምዕ ኣይነፃር ኢሎም ጠንጢኖም ውህዝ እውን ብቀዳማይ ኣቲና እውን ሎመይ ንሪኦኩም ፅባሕ ንሪኦኩም እዩ ስለዚ በዚ ፀገም እዚ ህዝበ ክርስቲያን ይኹን ዝምልከቶ ናይ መንግስቲ ኣካል ኣትዩ ከፃርየልና ክሪኤልና ትፀገማት እኒ መዓት ምሽጥራት ንሕና ነቋራርፆ ኢና ኣለና ብዙሕ ፀገም እዩ እዚኦን ክበል እዩ ዘሎ ካብኡ ኣብ ብጣዕሚ ዝገርመኒ ሓደ ናይ መንግስቲ መሬት ስቑልካ ይስራሕን ሃብተይ ይፈፅል መንበረ ቅድስቲ ኣርሴማ ግላሞ ማንጨለት ወፂኡ ይሕፅብ ነይሩ ይመሓር ነይሩ ህዝቡ ኣብኡ ደብረ ሓለቓ ደው ኢሉ ልዕሊ ፍርቂ ሚልዮን ኣብ እዋን ኩናት ህዝቢ ልወልዖ ሲኢኑ ልሰትዮ ሲኢኑ ተፈናቐል ተሰዲዱ ናሃለወ ልዕሊ ፍርቂ ሚልዮን ልትገንዘብ ንምስራቅ እቲ ቤተ ክርስቲያን ኣብ 7 ካሬ ዝተቐመጦ ነበረ ክስራሕ ገይሩ ዘይምልከቶ ቦታ ማለት ዘይምልከቶ ቦታ ዝኩሉ ወፃ ተገይሩ ልዕሊ ፍርቂ ሚልዮን ኣብ መንግስታዊ ኣካል እውን ከይድና ኢና ፖሊሳት ሒዝና ኢና ሓታትን ተሓታትን ክህሉ ኣለዎ እቲ ገንዘብ ናይ ህዝቢ ናይ መንግስትን እዩ ልፅጉማት ዘይወዓለ ንምንታይ እዚ ገይሩ ኣስሪሑ ተመሊሱ ዲያቆንን ቀሽን እውን መዲውሉ እዩ ነይሩ ናይዚ ኩሉ ኣታዊ እውን ኣይፍለጥን ብንፅር እውን ኣይኮነ
ስለዚህ ልዕሊ ፍርቂ ሚልዮን ሃፍቲ ናይ ህዝብን መንግስትን ኣብዚ ናይ መንግስቲ መሬት ክስራሕ ክጠፍእ ክጭብርበር ዝገበረ ደብረ ሓለቓ تا خويني تحتات زي هلي كنا نتلنا تاي ملكتكم هافتي بأقبال تتقمي زي الحق منقسي لمن تاي قدات ما خنتي أم تاهلم نخون نوم الله هزو لمن تاي تقبلوه سلازي كم زي زقبر دور حلقة أينيو أف زي ملكته صراحتنا على نتجنزم متفافئن نسرقت بز تعمل لما قدي ناخده سلام قدوس فتح سينهم لكاونتنا ناتواررون ناتجفجفون لسرقت العدم معات أجمات كان حادث أتي كان 10 شح بعلم بقال هو نبي تكريسيان زاتو كندزي قرصنا تبال زنورا نخيط صار تدوسيس سلازلو نملكته اكل وريدو كصارينان تحق خوصلنانينا ناوز ميديا زي قريبنا لنا زي حساب يخبز خل صرفه ነገር ተልዩ ካብዞም ብጾተይ ንሰማዕኹን ይቀኒየለ قرب زلنا لخلاي غزي እዩ لهونه ኮይኑ ግን ለደይት ሚዲያ ብጣዕሚ ኣነ መስግን ኣብዚ حواتي حلف وصنعو تخكلني حسابيو اذا تريوا لكم ذا ورقه زي اجن منم كساسي بلا مسكاري بلا بغلات ورا ذا تريوا لكم ورقه زي بزي عينات اجينا زلنا الناس لذي ابزي ني حلقه دوري زغبر زل اكايدا سنه سرعات هلم زبليو لفوتايوا بزي فتاني حياتيوا زصلوا وجن انت امز غبرو هذلس كركا ورقه مصلي كركا ملقا مصلي لالو بزح سيم هذلس عمص ركو ماتي سلاذ ነገር እዚ ግን አንሕና زورق እዚ ዳ 7 ወረቀት ብጥርዓን ካብ ወረዳ እስከ ሃገረ ስብከት ክሽካብ መንበረ ሰላም አጽሕና ማለት ዘውዝ ኒወር በሙሉ ዝርዝዚ ከነሪያኩም ተለና በጣም ዝገርም ነገር ማለት እዩ زي لا شو عاد شمنته لحي حزنانينا ما تيا الناس الذي جن طلع إلى منجست تعلقاتيو لزو قداي زي هدلس انت زي جماعة منا انت زي إنجن بتعم حدا جاي الخال سعون عبيس أجمع يزلم ويني من ورنا عباس لماجن نيشتي حنت حصر قنية غور اللمية يتفرهي داوير ولا تبرهان امنا يتفرهي دابيا ولا تبرهان امنا ابا سلامة بصو ونادي امطانا هالمسينا ابا سلامة بصو ونادي امطانا هالمسينا يتفرهي دابيا ولا تبرهان امنا ابا سلامة بصو ونادي امطانا هالمسينا وصفات لك باركس كبراتن تملكتنا تمدب كم تكاتلو طرحكم يمثل نيرو حدا ነገር ግን ክብል ደስ ይብለኒ ኣብ ብዙሕ ግዜ ፀገማት ግምገሙ ከለው ኣብ ሚድያ ክለዓሉ ከለው ኣብ በፅሐ ዝብል ኣይተለምደን በዝጋጣሚ እዚ ዝኾነ ሽግር ክለዓል ከሎ ኣብ ሚድያ ዝሓልፈሉ ህዝቢ ዝረኣየሉ ግዜ እዮ ገዛ ናይቲ ህዝቢ ስለ ዝኾነ ሚድያ ከዓ ከቃልሕ ወይ ድማ ድምፂ ክኸውን ጥራሕ ዝኽእል እምበር ጠሊቁ ከም ቤት ፍርዲ ውሳነ ክህብ ኣይክእልን ታዘላ ሓሳብ እዩ ዘቕርባ ስለ ዝኾነ ድማ ካህናትና ኣብቲ ሃይማኖት بدنب خم تسرحوا وشتكم آتيكم وبعلكم فتشكم ذكالكم تجمعت مفتاح كم عبيت عاد كم همرحت هاي مالت كم تدمتن تعون تفترت المتن ذكالكم تتجوروا ذبل ريتو لاني لما عنت تدبر مدبكن إذا قد كتتلو تلحكم يمثل ليرو عب كالي جزية بخالي مدبكن الرهاوينا سسنين عاهم بركوس ميديا